መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ብጣዕሚ ኣገዳሲት እያ። ክሳብ መወዳእታ ጽን ኢልኩም ስምዑኒ፣ ሼር ከኣ ክትብሉለይ ብትሕትና ይሓተኩም። ብዘየገድስ ኣበየናይ ዓዲ ከም ዘለኹም። ሓደ፣ Steuererklärung፣ ገንዘብካ ግብሪ ዝኸፈልካዮ ክትመልስ ትኽእል ኢኻ፣ ናይ 2020 ኢለ ቪድዮ ኣብኣ ንእሽተይ ለጢፈ ኣለኹ። ብዙሓት ብውሽጢ ጽሒፍኩምለይ ኣለኹም፣ ብዙሓት ኣብ ኮመንት ሕቶ ሓቲትኩምኒ ኣለኹም። እዚ ኩሉ ሕቶታት ከኣ ቅድሚ ሕጂ ከማን መጺእኒ ነይሩ እዩ። ስለዚ ናይ ኩሉ ክብል እኽእል እየ ከማን ክሳብ ሕጂ ዝመጻኒ ኣብ ዩቲዩብ ቅድሚ ሕጂ መሊሰዮ እየ። ሕጂ የሕዋተይ፣ ንስኻትኩም ኣፍልጦ ደሊኹም ኣለኹም፣ ሓቀይ? ኣብ ዩቱብ ከኣ ብነጻ ኣለኩም። ስለዚ በብሓደ ክምልሰልኩም ከም ዘይክእል ከኣ ባዕልኹም ክትግምትዎ ትኽእሉ ኢኹም። ኣብ ክንደይ ቪድዮ ከኣ ገሊጸዮ ኣለኹ። በብሓደ ክምልስ ኣይክእልን እየ። ቅድሚ ሕጂ እዚ ኩሉ ይገብር ነይረ። ብውሽጢ ይራኸበኩም፣ ሕቶ ዘለኩም ብውሽጢ ይምልሰልኩም፣ ብዙሕ ነገር። እዚ ግን ጠጠው ኣቢለዮ ኣለኹ ብዝተፈላለየ ምኽንያታት። ኣብ ዝተፈላለየ ቪድዮ ገሊጸዮ ኣለኹ። ዘጓነፈኒ ገሊኡ ነጊረኩም ኣለኹ፣ ገሊኡ ከማን ኣይነገርኩኹምን። ንሰብ ክኣምን ኣብኡ ከይተፈጸመ ክተረድኦ ከማን ቀሊል ኣይኮነን። ስለዚ ሓደ ነገር ካባኹም ዝደሊ እንታይ እዩ? በጃኹም ኣፍልጦ እንድሕር ደሊኹም ኣብ ዩቱብ ዘሎ ተጠቐሙሉ። ክሳብ ሕጂ ድማ ሓደ ነገር ክንፈልጥ ዘለና፣ ኣፍልጦ እንድሕር ደሊና ኣብዚ እዋን እዚ ብቐሊሉ ኣብ ጉግል ከማን ክንረኽቦ ንኽእል ኢና፣ ኣብ ኢንተርኔት ክንረኽቦ ንኽእል ኢና ዝኾነ ኣፍልጦ። ሓደ ኣፍልጦ ክትደሊ ከለኻ ኸኣ ወይ ግዜኻ ክትስዋኣሉ ኣለካ፣ ወይ ግዜኻን ገንዘብካን ክትስዋኣሉ ኣለካ። ኖኖ፣ ንበይነይ ኣረድእኒ ትብል እንድሕር ኮንካ ኸኣ፣ ከምቲ ዝበልክዎ፣ ግዜ ናተይ ቡክ ትገብር ማለት እዩ። እዚ ከማን ኣብ ክንደይ ቪድዮ ኢለዮ ኣለኹ። ከምዚኣ ዘይሰማዕኹም ግን ብውሽጢ ድዩ ብደገ ድዩ በብሓደ ክምለሰልኩም ትደልዩ ኣለኹም። እዚ ኸኣ ዓቕመይ ኣይኮነን። ሓደ ቪድዮ ናይ ዝኾነ ዝተፈላለየ ኣርእስቲ ከኣ እየ ዝሽፍን። ኣነ ከምቲ ትርእይዎ ዘለኹም ናይ ዝተፈላለየ ኣርእስቲ ከኣ ኣብቲ ሕብረተሰብና እኹል ጸገም ሽግር ኣሎ። እዚ ግን ሓደ ሰብ ክሽፍኖ ኣይክእልን እዩ። ኣብ ክንደይ ቪድዮ ከኣ ገሊጸዮ እየ። ንስኻ ከማን እቲ ሰብ ዝሓተኒ ዘሎ ከማን ጓል ድዩ ወዲ ብዘየገድስ፣ ብወዲ እየ ዝዛረብ መብዛሕትኡ ግዜ፣ ፕርኪ ንዓይ እሱ እዩ ዝቐለለ። ኣይምኸኣልካዮን፣ ኣይምኸኣልካዮን። ስለዚ ንስኻትኩም ንዓይ ክትርድኡኒ ፈትኑ፣ ናይ ናትኩም ጥራይ ኣይትሕሰቡ ክብለኩም ይደሊ። እዚ ከኣ እዩ ናብ ድሕሪት ዘትርፈና ዘሎ። ግዜ ናትኩም ክትስውኡ ትደልዩን ኢኹም፣ መልሲ ግን ትደልዩ ብናተይ ግዜ ድማ ንገንዘብኩም ኢልኩም። ብዙሕ ግዜ ናይ ገንዘብ ጉዳይ እዩ ወይ ናይ መንነት ድዩ፣ ብዙሕ ግዜ ስኒ ንጥቕምኻ እዩ። ከፊእካ፣ ስለዚ ኣብ ወዲቕካ ዘለኻ ገለ ኣይኮነን። ኖርማል ሽግር ንዝኾነ ሰብ ዘጋጥሞ እዩ። ሕጂ ኣነ ከም ሓደ ሰብ ከኣ ኩሉ ክምልሰልኩም፣ በብሓደ ክድውለልኩም ወይ በብሓደ ብውሽጢ ክምልሰልኩም ብግዜ ናተይ ኣይክእሎን እየ ይብለኩም ኣለኹ። እኹል ተመክሮ ከኣ ገይረ እየ። እቲ ሰብ ክሕገዝ ይደሊ፣ እሱ ግን ክሕግዘካ ኣይደልን። እዚ እዩ ከኣ እቲ ጸገም። ነቲኣ ሼር ትኸብደኩም፣ ላይክ ይኸብደኩም። እዚ ዝተሓተ ዝቐለለ ነገር እዩ። ስለዚ እንታይ ኢኹም ካባይ ትደልዩ? ኮርስ ቀሪበልኩም ኣለኹ ኢለ ከኣ ብኮርስ ጀሚረ። ኮርስ ኣለኩም እንድሕር ደሊኹም ከኣ ኣብኡ መሊስክ ንገርና፣ ኣይተረዳእናን ኣብ ዩቱብ ዘሎ እንድሕር ኢልኩም ከኣ ኣብቲ ኮርስ ትመጹ። ብዝተሓተ ዋጋ እየ ከማን ኣቕሪበልኩም ዘለኹ። እዚ ከማን ናይ መጀመርያ ዋጋ እዩ እምበር ክሪኦ እየ። በቃ ከከም እቲ ኳሊቲ ናይቲ ቪድዮ ዝተሓተ 20 ቅርሺ ስኒ ወላ ሓደ ኣይኮነን። ተረዲኹምኒ? ኣብ ካልእ ይጠፍእ 20 ቅርሺ። ገንዘብና ከኣ ኣብ ካልእ ይጠፍእ ኣሎ። ስለዚ እስኻ ክትረብሕ ኢልካ ብዙሕ ሕቶ ትሰደለይ ኣለኻ። ዋ፣ እሞ ናይ ክንደይ ሰብ ኢለ እየ ኸ እቲ ሕብረተሰብ ክረብሕ ኢለስኒ ብናተይ ግዜ ክምልሰሉ? ዩቱብ ኪዱ እንድሕር ኢለኩም ከኣ ንገንዘባ፣ ኮርስ ኣሎ እንድሕር ኢልኩም ንጅባኣ፣ ከምኡ ከኣኒ ቡክ ግበሩ ግዜ እንድሕር ኢለኩም ንጅባኣ። ዋ፣ እስኻ ኸነ ንጅባኻ እንዲኻ ትሓተኒ ዘለኻ? ናይ Steuererklärung ገንዘብ ናይ ግብሪ ክምለሰለይ ዶ? እቲ ሕቶ ናይ መብዛሕት ቢዝነስ ክኸፍት ዶ ሓግዝኒ? ዝተፈላለየ ሕቶ እዩ ዝመጻኒ። ስለዚ ስኒ እቲኦም ክኸፍሉ ዘይክእሉ ኸኣ ዝኾነ ሽግር ዘለዎም ናይ ህይወት መርመራ፣ ፈተነ፣ ሓላፍነት ናተይ ጥራይ ኣይኮነን፣ ሓላፍነት ናይ ኩላትና እዩ። ቅድሚ ሕጂ ኣብ ክንደይ ቪድዮ ኢለ ኣለኹ፣ ስፖርት ግሩፕ ንፍጠር። ስፖርት ግሩፕ ናይ ሲንግል ማዘር፣ ስፖርት ግሩፕ ናይዚኦም ብገንዘቦም ዝተሸረጡ ንፍጠር። ዝተፈላለየ ስፖርት ግሩፕ ክትፈጥር ትኽእል ኢኻ እኳ። ኣብቲ ስፖርት ግን ዝተፈላለዩ ሰባት ከዓ ክህልው ኣለዎም። ስለዚ እሱ ከዓ ንስኻትኩም ኢኹም ክተበግስዎ ትኽእሉ። ነቲ ሕብረተሰብ ተሸጊሩ ዘሎ፣ ወዲቑ ዘሎ ካብቲ ሕብረተሰብና ክትሕግዙ እንድሕር ደሊኹም በብናትና ንጀምር። እስኺ ከምዚ ገበርክን፣ እስኺ ከምዚኺ፣ እስኺ ናይ ቢዝነስ ጥራይኺ ገለ ክትብሉኒ ግን ኣይቅበሎን እየ። በርከ ቀንዲ እቲኦም ብነፃ ዝደልዮም ናይ ቢዝነስ። ስለምንታይ? ግዜኻ ብነፃ ይደልይዎ፣ ገንዘብ ስለ ዘሸግሮም ኣይኮነን። ገንዘብ ክኸፍሉ ስለ ዘይደልዩ። ፈታዊት ገንዘብ ስሳቶም እዮም። እቲኦም ናትካ ግዜ ብነፃ ዝደልይዎ። እዚኣ ኣነ ግልፂ እየ ዝዛረብ ኣብ ዝኾነ ቪድዮ። ይፈልጥ እየ ንብዙሓት ካባኹም ኣይወሓጠልኩምን እዩ፣ ግን እቲ ሓቂ ከዓ ሓቂ እዩ። ስለዚ ስኒ ብምንታይ ተበግሶ እየ ኣነ ሕጂ እዚኢታት ክቕፅሎ? ሓቂ ሓይሽ ላይፍ ክኣቱ ድየ ወይ ሓድሽ ቪድዮ ክሰርሕ ድየ ገለ ፍሉይ እንተኮይኑ እምበር፣ ከምዚ ናይ ኮሎራ ነቲ ሕብረተሰብ ተፀጊሙ ዘሎ እንተሓጊዝዎ ንሓደ ሰብ ከማ እንድሕር ረዲእኻ በቲ ዝበልክዎ፣ ኣነ ናተይ ኢንቨንሽን ከ ኣይኮነን። ብናይ ዓለም ፍሉጥ ሬሲፒ እየ ሰዲደልኩም ዘለኹ ኣብኡ። እዚ ንባዕሉ ኣነ ኣብ ጉግል እየ ረኺበዮ። ንስኻትኩም ከማን ክትረኽብዎ ትኽእሉ ኢኹም። ነቲ ሕብረተሰብ ጠቓሚ ይኸውን ኢለ ግን ኣቕሪበልኩም ኣለኹ። ከምኡ ከዓ ብዙሕ ካልእ ኣርእስትታት ኩሉ እኳ ኣብ ትረኽብዎ ኢኹም። ምስጢር ኣይኮነን። ግን ክትግደስሉ ከዓ ኣለኩም። በብሓደ ግን ክምልሰልኩም ኣይክእልን እየ። እዚ ከዓ very simple። እቲኦም ኣብ ክስን ገለን ትኣትዉ ዘለኹም ከዓ ጠጠው እንተተብልዎ ፅቡቕ ነይሩ። ብርከ፣ ኣነ ንባዕለይ ሕቶ፣ ክንደይ ሕቶታት ኣቕሪበልኩም ኣለኹ። ኣብ ዩቲዩብ ናተይ ድዩ፣ ኣብዚ ቲክቶክ ከማን ከምዚ ዶ፣ ከምዚ እዚኣስ ከመልሱለይ፣ ኣብ ኮመንት ሕደጉለይ። ማንም ሰብ ኣብ ከምኡ ዝምልስ የለን። ነናትኩም ሕቶ ግን ክምለሰልኩም እዩ ትደልዩ። እዚ ከዓ ኣይከውን እዩ። ማለትኒ ነቲ ሕብረተሰብና ኣይመዕብለናን እዩ። ወይ ኩላትካ ሽግር ፈታሒ ኹን፣ ተሓጋገዝ፣ ካብ ሓደ ሰብ ግን ኣይትጸበይ። ያ፣ ነቲ ሓደ ሰብ ዝሕግዘካ ዘሎ ብነፃ ክንደይ ዩቲዩብ ዝሰርሓልካ ከዓ እንድሕር ንጅባኻ ትብሎ ኮንካ፣ ኣየናይ ገንዘብ ከፊልካ ዲኻ ክሳብ ሕጂ? ክንደይ ሰባት ግን ኣብ ላይፍ እንድሕር ኣትየ ድየ ኣብ ዝኾነ ከምኡ ትብሉኒ ካብ መጀመርያ ከዓኒ። ክሳብ ሕጂ ከዓ እዚኣ ዩቲዩብ ናተይ ሳንቲም ኣይረኸብኩን። 2 ዓመት፣ ልዕሊ 2 ዓመት ክኸውን እዩ ሕጂ። ስለዚ ስኒ፣ ከሳስን ፈረድን ከዓ ኣይንኹን። እዚኣ ከዓ ኩሉ ግዜ ሓንቲ ዘረባ እያ። ኩሉ ግዜ ክንዛረብ ከለና ከምዚኻ፣ ከምዚኺ፣ ከምዚ ገበርክን፣ ከምዚ ሕጂ ሓንቲ ብኣምሆይ ኣብ ላይፍ፣ ሓደ ገዛ ምስ ኣተኹ ከይተዛረብኩ ኣብኡ ክንደይ ኣዋሪዳትኒ፣ ክንደይ ኣዋሪዳትኒ፣ ሰንቢደ። ኣይትፈልጠኒ፣ ኣይትጥይቐኒ፣ ከም መሓዛ እያ ነይራ ኣብቲ ቲክቶክ፣ ኣላ ከማን ክሳብ ሕጂ። ዘይሽመይ ግን ሂባትንኡ። እቲ ሰብ ዘይፈልጠኒስ እንታይ እዩ ዝመስሎ? ከምዚ ኣሽሓት ዝሸረጥኩኹም። ንመን እየ ሸሪጠ በጃኹም? መን ካባኹም ካባይ ተሸሪጡ? ኣብዚኣ ይውፃእ፣ ኣብዚኣ ይፅሓፍ። መን ካባኹም ክንደይ ከፊሉ? ኣየናይ ቢዝነስ ክገብር እያ ሪኣትኒ? እሳ ኸ እንታይ ገባሪት ኮይና እያ ከምኡ ክትብለኒ ንዓይ? ክትሕግዝ እንድሕር ደልያ ከዓ ባዕላ ትጀምሮ እቲ ጉዳይ። ሕራይ? መልሲ ከማን ክህብ ኣይከኣልኩን። እንዳመለስኩ ኣውሪዶምኒ ካብቲ ገዛ። እንዳጀመርኩ ክምልስ። እሳ ግን ድላያ ተዛሪባ። ስለዚ እዚ ከማን ንባዕሉ it's not okay። ኣብ ሓደ ገዛ ኣቲኻ ባዕሎም ዝፀውዑኻ ከዓ ካብ ኩሉ፣ ከይተዛረብካ ዝኾነ ካልእ ኣርእስቲ ከሎስ ድላያ ከሲሳትካ ከም ድላዮም ከዓኒ፣ ከውርዱኻ። ከይተዛረብካ፣ ከይመለስካ፣ ከይተኸላኸልካ ካብ እቲ ዝበለቶ። ግን ድላያ ትበል፣ ወላ ሓደ ሞሳ ኸ ዘይትገብሮ። እስኺ ገበርክዮን ወይ እስኺ ገንዘብ ኣሕዋትና ትበልዕ ኣለኺ እንድሕር ኢልክስኒ፣ እስኺ ደኣ ዘይትብገስሉ። ኣይ ናይ ቪድዮ እስኺ ሰሪሕኺ፣ ኣይ ናይ ግዜ ኣጥፊእኺ። እቲ ዝገብሮ ዘለኹ ኸ፣ ኣበይ ትፈልጥዮ? ንመን እንታይ ከም ዝሓገዝኩ ከዓ ኣበይ ትፈልጥኒ? ስታቲስቲክ ኣለክ ድዩ? ክንደይ ሰባት ቅድሚ ሕጂ ወይ ክሳብ ሕጂ፣ ክሳብ ሕጂ ከማን እኳ ኣለዎ ዝድውሉለይ። ብዝተፈላለየ ኣርእስቲ፣ ብዝተፈላለየ ግዜ ናተይስኒ ዝበልዕዎ ኣለዎ እኹላት። ያ? በትን በትን ዝተሸገረ ወይ ጭራሽ ገንዘብ ከማን ክትሓቶም ዘይትኽእል ከ ኣለዉ እኳ። ስታቲስቲክ ኣለክ ድዩ ንዓኺ? የብልክን። ስለዚስ ከምኡ ዘብል የብልክን ንዓኺ ከዓ። ያ? ክንደይ ፈኸራ ከዓ ምስ ወረድኩ ኣይፈለጠትንን ዶ ገለ ዶ? ሓንቲ ዘይመለስኩላ። ያ? ኣበይ ትፈልጥኒ ጥራይ ኢለኪ። ወይ እንድሕር፣ እስኺ ኸ ከምኡ ዘይትገብሪ ኢለኪ ከዓ። ዘይገበርክዎ ጌርኪ ክትብልኒ ከለኺ እሞ እስኺ ኸ መን ከልኪልኪ? ያ? እስኺ ዩቲዩብ ከፊትኪ ናይ ምኽሪ ግዜ ኣለኒ፣ ናይ ኮርስ ኣለኒ ዘይትብልዮም። ዓቕምኺ እንድሕር ዘፍቅደልኪ ኮይኑ። ዓቕሚ እንድሕር ዘይብልኪ ከዓ ሱቕ ምባል ይሕሸኪ። ያ ኣብ ጥቓይ ይሕግዝ እየ ኣሕዋተይ ኢላትኒ። ኣየናይ ምስክር ኣለኒ እሞ ንዓይ ከዓ ክንደይ ክሲ ተቕርብለይ። ስለዚ ምስክር ኣነ ከዓ ብሓደ ወይ ስታቲስቲክ ኣየናይ ኣለኪ ንዝሸረጥክዎም ወይ ንዝሓገዝክዎም ብውሽጢ። ያ ኣንኳ እቲኦም ዘይሓገዝካዮም፣ እቲኦም ዝሓገዝካዮም ግን ኣባና ኣይሕግዙኻን እዮም። እዚ እዩ ከዓ ተመክሮ ናተይ። እኹላት ሰባት ግዜ ናተይ ዝበልዕዎ ኣለዉ። እሳቶም ከማን ካብኦም ከማን ሓንቲ ይረኸብኩን። እሳቶም ከማን እኳ ኢዶም ተቆሪጹ ኣሎ ማለት ኣይኮነን። ሼር ክብልዎስ ወላ ሓደ ሓንቲ ሴኮንድ እያ። ሰዓታታት ክተማኽሮም ግን ኣብ ስለ ጽቡቕ ዘየለዉ ብዝተፈላለየ ምኽንያት ግን ሓላል እዩ። ተረዲእኹምኒ? ስለዚ እስኻትኩም በጃኹም ነናትና ንግበር። ምትሕግጋዝ እንድሕር ኮይኑ ከዓ ነንሕድሕድና ንተሓጋገዝ። ንሰብ ኣይትኽሰሱ ክብለኩም ይደሊ። ሰንበት ንኮ ሶሪ፣ ከምዚ ምዝራበይ ግን ኣገዳሲ እዩ ከዓኒ። ንጽቡቕ ኢለ ከዓኒ እየ። ተረዲእኹምኒ? እቲ ቪድዮ ወይ ላይፍ ምውፃእ ከማን ኣጽሊእኒ፣ ኣግሂደ ክብለኩም ኣጽሊእኒ። ስለምንታይ ተዛሪብካ ኣይተዛረብካ ኩሉ ሓደ እዩ። ዜሮ ዜሮ ስነ እቲ ክሲ ሓደ እዩ። ክትከላኸል ከማን ክስታይ ዕድል ኣይህቡኻን እዮም። ያ ስለዚ ኣብቲ ዩቲዩብ ትርእይዎ ኣብኡ ዘሎ እንድሕር ዘየለ ከዓ ኣብቲ ኮርስ መፂኹም ኖ ኖ እዚኣ ስንስኢንያ እዚኣ ከምዚኣ መሊስኪ መልስለይ እንድሕር ኢልካ ከዓ ንእሽተይ ቪድዮ ናይ 2 ደቂቕ ድዩ 3 ደቂቕ 10 ደቂቕ ቪድዮ ይሰርሓልካ፣ ፀገም የለን። ኣብቲ ኮርስ እትመፁ እንድሕር ደሊኹም፣ እዚ ከማን ብግዴታ ኣይኮነን፣ ኩሉ ብግዴታ ኣይኮነን። ዩቲዩብ ክትሪኦ ከማን ብግዴታ ኣይኮነን፣ እሱ ከማን ግዜኻ እዩ። ኮርስ ክትመፅእ ብግዴታ ኣይኮነን። ተርሚን ምሳይ ክትገብር ናተይ ውልቂ ግዜ ዝደለኻ ከማን ብግዴታ ኣይኮነን። ያ ብግዴታ ከዓ ኣይኮነን ኣነ ክምልሰልካ። ብኮመንት ድዩ ብውሽጢ ድዩ ግዴታ ዝበሃል ነገር ኣብዚ የለን። ኦኬ፣ ስለዚ ሓንቲ ክትፈልጥዋ ዘለኩም ግን መሊሰ ክብለኩም፣ ኣፍልጦ እንድሕር ጎዲልካ ኣሎ፣ ኩላትና ከዓ ሙሉእ ኣፍልጦ ኣለና ማለት ኣይኮን። ግዜኻ ወይ ገንዘብካ ወይ ግዜን ገንዘብን ከዓ፣ ብርከ ገንዘብ ከፊልካ ከዓ ግዜ ክትረኽበሉ ኣለካ እቲ ኮርስ ክትሪኦ እኳ። ስለዚ ካብዚአን ክልተ ስኒ ወይ ክልቲአን ወይ ሓዲአን ክትስዋእ ኣለካ። ያ እስኻ ኮፍ ኢልካ ኣብ ገዛኻ ግን ምሳኻ ሰዓታት ክደዋወል መታን ንእሽቶ ይኣክልያ ናትካ ከምዚ እንተጋጊኻ ከምዚ ግበር ከምዚ እንተትገብር ምስ ሓሸካ ክብለካ ግን ከቢድ እዩ። እዚ ኩሉ ሕቶ ዝመፃኒ ብዚኣ ሎሚ ትማሊ እንደ ሰቒለያ ከዓ መፂኒ ኣሎ፣ ቪድዮ ሰሪሐ ኣለኹ። ስለዚ ስኒ ካብኡ ንላዕሊ ከዓ ንኩላትኩም ከዓ ሓደ መልሲ ሰዲደልኩም፣ ንክብሪ ኢለ እየ ከማን ሰዲደልኩም እምበር ሱቕ ክብል ምኽኣልኩ ነይረ። ምስ ሰደድኩልኩም ከዓ ዋ ኣነ ደኣ ካልእ እንደ ሓቲተኪ ናይ እቲ ሕቶኻ ከማን ኣብኡ ኣሎ በል። ሙስ ኒሽት ናይ ግድን ኣይኮንኩም። እቲኣ ናትካ ሕቶ ክምልሰልካ መሊሰ ኣብ ዩቲዩብ ዝሰቐልኩስ መሊሰ ንዓኻ ኢለ ክስታይ ክገብረልካ ኢንዲቪድዋል ከምዝን ከምዝን እዩ ክብለካ ኣድላይ ኮን፣ ኮፒ ፔስት ንዓ ይቐለኒ። ያ ሶ ኣብኡ ትርእይዎ ኖ ኖ ግዜ ናተይ ክቡር እዩ፣ ስኺ ክትምልስለይ እንድሕር ትብል ኮንካ ከዓ ፍርቂ ሰዓት ድዩ ሰዓት ከዓ ቡክ ትገብር ወይ ኮርስ ትመፅእ። ኩሉ it's very logic። ኣብ ዝኾነ ሕብረተሰብ ከዓ ከምኡ እዩ ዝሰርሕ። ትረዲኹምኒ? ኣብ ከምዚ ክንበፅሕ ከለና ግን ነቲ ዝሕግዘካ ሰብ ዘሎስ መሊስካ ዳውን ክትገብሮ ክትፍትን ብጣዕሚ ኣይርዳእንን እዩ ንዓይ፣ ፈፂሙ ኣይርዳእንን እዩ። ብኸምኡ ከዓ እኒኦም ክንደይ ኣለዉ እኳ ክሕግዝዎ ምኽኣሉ ነዚ ሕብረተሰብና። ከምዚኢታት ግን ይህድመካ እምበር ኣይጥርንፈካን እዩ ምስቲ ሕብረተሰብ። ከምዚ ጠባያት ዘጓንፈካ ብዙሕ ነገር እንዲ ዘሎ። እዝን እዝን ከማን ክትብሎ ከቢድ እዩ። ኣብ ክንደይ ቪድዮ ከዓ ኢለ ኣለኹ። ያ ሽቶያ ኣክልያኹም ትኽእሊ ዲኺ ባዕልኺ ክትገብርልና ኢልኩምኒ ከዓ። እዚኣ ከዓ ቀጻሊ እንድያ ትመጻኒ። የስ፣ ቅድሚ ሕጂ ዝሰራሕኩሎም ኣለዉ ንኣሕዋትና ብነጻ። እሱ ከማን ገሊጹ ኣለኹ ተመክሮ ናተይ ኣብ ከምኡ። ስለዚ ኣይደሊን እየ፣ ወላ ሓደ ኣይደሊን እየ። እቲ ኣፍልጦ ንስኻትኩም ባዕልኹም ክስታይ ግበሩ። ናብዚኦም ሽቶያ ሂልፈሪንግ ትኸዱ። በቃ እቲ ኣጋባብ ከዓ እንታይ እንታይ ክትጥንቀቕ ከም ዘለካ፣ መዓስ እዩ ብዙሕ ዝመጻካ፣ መዓስ እዩ ውሑድ ዝመጻካ፣ ኣብኡ ገሊጹ ኣለኹ። ቼክሊስት ኣብቲኣ ኮርስ ክገብረልኩም እየ። ብጀርመን ኣላትኩም ኣብቲኣ ኮርስ። እንድሕር ደሊኹም በብሓደ ኣረድእና ትብልዎ ኮይንኩም ከዓ እቲኣ ቼክሊስት ብትግርኛ ብዓቕመይ ከተርጉመልኩም እየ። እቲ ቼክሊስት ናይ ግድን የድልየካ እዩ። ቅድሚ ሕጂ እቲ ቼክሊስት ግን በቲ ቪድዮ ከማን ክትረኽብዎ ትኽእሉ ኢኹም። ያ ኤንድ ከምኡ ከዓኒ ኢቡክ ከማን ኣሎ። እቲ ኢቡክስ ኣብ እቲ ዌብ ሾፕ ናተይ ዘሎ ከዓ ብእንግሊዝ እዩ። ብጣዕሚ ብሉፅ እዩ። እንድሕር ተገዳስነት ኣለኩም ከዓ ብእንግሊዝ ኢቡክስ ክትእዝዙ ትኽእሉ ኢኹም። በብሓደ ክምልሰልኩም ግን ከቢድ እዩ። ናይዚ ሽቶያ ኣክልያውን ከዓ ንኣብነት ቅድሚ ዓምን ዓምን እንደ ሰሪሐዮ ሕጂ ናይ 2019 ወይ 2018 ክዛረብ ከለኹ እቲ ሕጊ ሓደ እዩ። ሕጂ ኸማን ክትሪኦ ትኽእል ኢኻ። ኣብቲ ግዜ እቲ ናይ ሽዑ ናይቲ ዓመታት ስለ ዝነበረ በቲ ዓመታት ተዛሪበ። ስለዚ እንታይ ክጥንቀቁ ኣለኩም? ገሊኡ ቪድዮ ብኸምኡ እንድዩ ዝጅምር ወይ እቲ ኣርእስቲ ኸማን ሓንቲ ላ 2018 ትብል ቪድዮ ከምዚ ስእሊ እቲኣ ስእሊ ኸማይ ኣብቲ ዩቲዩብ ክትርእይዎ ኣለኩም። እሱ ኸማን እቲ ሕጊ ሓደ እዩ። 2 ዓመት ኮፍ ኢሉ ኣሎ። ክሳብ ሕጂ ከዓ ብዙሓት ሰባት ኣይረኣይዎን፣ ብዙሓት ሰባት ከዓ ኣይተገደስሉን፣ ብዙሓት ሰባት ግን ይፅሕፍሉ ኣለዉ። ስለዚ እቲ ናተይ ዓቕሚ ቀደም ቅድሚ 2 ዓመት ኣብኡ ቀሪበልኩም ኣለኹ። ንስኻትኩም ግን ኣብ ሳልሳይ ዓመተይ ዘይመለስክልና ከዓ ትብሉኒ ኣለኹም። ስለዚ ነንነብስና ንፈትሽ። ክስታይ እዚ ምኽሳስ ከዓ ንሕደጎ። እዚ ትፅቢት ከዓ ባዕልኻ ዘይትገብሮ ዘይተማልኦ፣ ንስኻ ሓጋዛይ እንድሕር ዘይኮንካ ነቲ ዘምፃልካ ዘሎ ሰብ ብዝኾነ መገዲ ትሕግዞ እንድሕር ዘይደለኻ ንስኻ ከዓ ካብኡ ሓገዝ ኣይትፀበይ። Very simple። እዚ ኩሉ ስኒ ቀሊል ሕጊ እዩ። ስለዚ እንድዒ ፈፂሙ ኣይርድኣንን እዩ ኣብዚ ዘጓንፈካ። And ኣብ ክንደይ ቪድዮ ገሊፀ ኣለኹ። ብኸምኡ ከዓ ንእሰልችኒ ላይፍ ዶ መሊስካ ከዓ ቪድዮ ሓድሽ ክትሰርሕ ዶ ገለ እዚኣ በጃኹም ኣብ ኩሉ ኣብፅሑለይ። ሕጂ ከዓ ናይ ዩቲዩብ ናታ ክትዕቢ ደልያ እንድሕር ኢልኩም I don't know ብምንታይ ከረዳእኩም ድላይኩም በሉ። ሓቂ ክብለኩም I don't know ክስታይ ኣይዕድመካን እዩ ክትቅፅሎ ኸማን ኩሉ። ስለዚ ኣነ ደስ እዩ ዝብለኒ ነቲ ሕብረተሰብ ዝኾነ ቅያር ክፈጥር ወይ በቲ ዓቕመይ ክነግረኩም ኩሉ ግዳይ ክኸውን ግን ኣብዚ ጉዳይ ኣይደልን እየ ንባዕለይ። ትረዲኻኒ? ናይ ነብስኻ እንዳፈለጥካን ናይ ኣሕዋትካ ክትፈልጥ እዩ እቲ ኣገዳሲ። ነብስኻ ሓዲግካ ግን ኖ ንኩሎም ክሕግዞም ኣለኒ ክብል ግን ኣይክእልን እየ። እዚ ከዓ ኒኹም ግን ደሊኹም ዘለኹም። እስኻ ኣይምኽኣልካን፣ እቲ ግዜ ኸማን ኣይፍቅደልካን እዩ። ነናትና ሂወት ኣለና ሓቀይ። ብጣዕሚ እዩ ዝገርመኒ። ተመለስኒ ቴሌፎን ክስደድለይ ክትብሉኒ ከለኹም ብጣዕሚ እዩ ዝገርመኒ። ድማ ሓደ ሰብ ክልተ ሰብ ኣይኮንኩም ናብ ሰሙን ያ ድማ 10 ደቂቕ ወይ 5 ደቂቕ ጥራይ ኣይኮን ዘድልየኩም፣ ሰዓታት ኢኹም ትሕዝዎ ነቲ ሰብ ያ። ስለዚ መወዳእታ መሊሰ ክደግመልኩም እየ። ኮርስ ኣለኩም ኣብ ዩቲዩብ እንድሕር ዘይረኸብኩሞ ወይ ኣብ ዩቲዩብ ኮለል ኢልኩም ክትደልዩ እንድሕር ዘይደሊኹም እቲኣ ሕቶኹም ጥራይ እንድሕር ደሊኹም ኣብቲ ኮርስ ብሕሱር ኖ ኮርስ ናትክ ኸማን ኣየድልየናን እዩ፣ ቴርሚን እዩ ዘድልየኒ እንድሕር ኢልካ ከዓ ቴርሚን ትገብር። ክምልሰልካ ድየ ኣይምልሰልካን ጋራንቲ ክህበካ ኣይክእልን እየ። እቲ ግዜ ናተይ ግን ደሊኻ ኣለኻ፣ እቲ ግዜ ናተይ ከዓ ኢኻ ትኸፍሎ። ሕራይ። ስለዚ እዚ ከዓ ኣብ ኩሉ ከምኡ እዩ። ያ ናብ ጠበቓ ከይድካ ኸማን እቲ ክትስዕር ዲኻ ኣይትስዕርን ኣይትፈልጥን ኢኻ። ኣብኡ ግን ቅጭጫ ይብለካን እዩ ኣሽሓት ክትከፍል። ስለዚ ሎጂክ ንሕሰብ። ከምኡ ከዓ እቲ ኢቡክስ ኣለኩም። ኖ እዚ ኩሉ ኣይንደልዮን ኢና፣ ገንዘብና ክነጥፍእ ኣይንደልን ኢና እንድሕር ኢልካ ከዓ ወላ ሓደ ክገብረካ ኣይክእልን እየ። ግዜኻ ከተጥፍኦ እንድሕር ዘይደለኻ ግዜ ናተይ ግን ክተጥፍኦ ከዓ ኣይትገድደኒ። Thank you። ብሩኽ መዓልቲ።